ሰላማት፣ ከመይ ትቐንዩ ተኸተልቲ ናይዚ መደብ ማለት እዩ። ኣብ ዝሓለፈ ብዛዕባ ቪድዮ ኤዲቲንግ ርኢና ነርና ማለት እዩ። ብዛዕባ ዳቪንቺ ቪድዮ ኤዲቲንግ ማለት እዩ፣ እቲ ቤዚክ ማለት እዩ። እምበኣር ንሕጂ እቲ ኣብ ዝሓለፈ ግዜ ነቶም ዝተምሃርኩም ማለት እዩ፣ ክስታይ ከርእየኩም ክፍትን፣ እቲ ዳቪንቺ ሪዞልቭ ከመይ ፕራክቲስ ክትገብሩሉ ክሕግዘኩም ምእንቲ፣ እንታይ እዩ እቲ ዝሓለፈ ግዜ እንታይ ኢና ጌርና ከርእየኩም ክፍትን እየ ማለት እዩ። ስለዚ እንታይ ጌርና፣ መጀመርታ ንዳቪንቺ ሪዞልቭ ኣብዚ ኦፊሻል ዌብሳይት ከይድና በቲ ዝተዋህበና ቲዮሪ መሰረት እንታይ ኢና ንገብር? ዳቪንቺ ሪዞልቭ ኢልና ዳውንሎድ ንገብሮ ማለት እዩ፣ ኣብቲ ኦፊሻል ዌብሳይት ናይ ብላክ ማጂክ ዲዛይን ማለት እዩ። ስለዚ ብድሕሪኡ ብምቕፃል ዳቪንቺ ዳውንሎድ ምስ ገበርናዮ፣ then ኣብዚ ታሕቲ ስክሮል ምስ ገበርናዮ ብክልተ ዘን ፊንገርና ማለት እዩ፣ ነቲ ፍሪ ቨርዥን ከምዚ ትሪእዎ ዘለኹም፣ እቲ ፍሪ ቨርዥን ንዑ ኢና ዳውንሎድ ንገብሮ ማለት እዩ። ሕጂ ነዚኣ ምስ ፀቐጥናዮ ከምዚ ትሪእዎ ዘለኹም ነዚኣ ዳቪንቺ ሪዞልቭ ትብል። ኩሉ ግዜ ክንርድኦ ዘለና ከዓ ዳቪንቺ ሪዞልቭ ጥራይ ኣይኮና ክንብል ዝግባእ። ዳቪንቺ ሪዞልቭ፣ እዛ ትሪእዋ ዘለኹም ዳቪንቺ ሪዞልቭ፣ ዳቪንቺ ሪዞልቭ 20 ክንብል ክንክእል ኣለና፣ ምክንያቱ እሱ እቲ ሕጂ ዘሎ ቨርዥን ማለት እዩ። ኦኬ፣ ስለዚ ናብዚኣ ብምኻድ ዳውንሎድ ንብላ ማለት እዩ። ሕጂ ንሕና ዘድልየና ዘሎ እዚ ዳቪንቺ ሪዞልቭ 20 እዩ ዘድልየና ዘሎ፣ ኖት ዳቪንቺ ሪዞልቭ ስቱዲዮ። እዚ ዳውንሎድ እንድሕር ጌርናዮ ዳውንሎድ ክኸውን ይኽእል እዩ። ደሓር ሰትኣፕ ምስ ገበርናዮ ግን ኣብ ፍርቂ ኣብ ማእኸል ኮድ፣ ኣክቲቬሽን ኮድ እቱ ክብሉኹም ይኽእሉ እዮም። ስለዚ እሱ ይኮና ዳውንሎድ ንገብር ንግዜኡ፣ ክሳብ ክስታይ ንገብር ማለት ነዚኣ ኢና ክንገብር ማለት እዩ። ሕጂ እቶም ኣፕል ዘለኩም፣ ማለት ናይ ኣፕል ፕሮዳክሽን ዘላትኩም ወይ ዝኾነ ማክቡክ ወይ ዋትኤቨር ምስኡ ምትእሳር ዘለኩም ኣብዚኣ ከድኩም ዳውንሎድ ትብልዋ። እቶም ዊንዶው ዘለኩም ከዓኒ ኣብዚኣ ዊንዶው ትፀቕጡ። ብድሕሪኡ ዘለኩም ዲቴይል ኩሉ ምስ መላእኹም ከም ትሪእዎ ዘለኹም፣ then ኣብዛ ታሕቲ በዚ ትሪእዎ ዘለኹም ራይት ዳቪንቺ ሪዞልቭ ኢሉ ክልተ ቦክስ ኣሎ። እዘን ክልተ ቦክስ ፍሪ ግደፍዎን፣ ኣገዳሲ ኣይኮነን። ሽዑ እዛ ሬጅስተር ምስ ፀቐጥኩማ እንታይ ክብል እዩ? ዳውንሎድ ክብለኩም እዩ። ምስ ፀቐጥናያ፣ እንድሕር ፀቒጠያ ርእይዋ ኢኹም። ሜይቢ ዘይመላእኽዎ ስለ ዘሎ ኣብዚ ዳውንሎድ ኣይኮነን ኣሎ። ስለዚ ሳብ መሊአያ ኣለኹ። ሬጅስተር ምስ በልኳ እንታይ ክብል እዩ? ቴንክ ዩ ዝብል ክመፀኒ፣ which is ተፀበይዎ። ቴንክ ዩ ትብል ትመፀትኩም ተፀበይዋ። ቁሩብ እታ ዊንዶው ናይታ ዳውንሎድ ፖፕ ኣፕ ክሳብ ትኾን ማለት እዩ። ከምዛ ትሪእዋ ዘለኹም ማለት እዩ። ኦኬ፣ ኣብ ዲስክቶፕ ክገብራ እየ ነዚኣ። ሕጂ ሴቭ ኢለ ኣለኹ ዲስክቶፕ። ብድሕሪ ካልኣይ ግዜ ዘፅቅጥ የብለይ ነዚኣ። እንታይ ዳ ነዚኣ ካንስል ገብራ። ነዚ ትሪእዎ ዘለኹም ኣፕዴት ገለ ዝብሎ ኖ ታንክስ ገለ መለ ትብልዎ ብዙሕ ኣየገድሰኩም። ሕጂ ንፅበያ ኢና ነዚኣ ማለት እዩ። ክሳብ ዳውንሎድ ትኸውን ክንፅበያ ኢና። ክሳብ ሽዑ ግን እንታይ ክንገብር ኢና? ናብቲ ዝሓለፈ ግዜ ዝተምሃርናዮ ናብኡ ክወስደኩም እየ። ቁሩብ ክትሕዝዎ ዝደለኽዎ ነገር ስለ ዘሎ ማለት እየ። ኦኬ፣ ተመሊስና ኣለና። ሕጂ ከምዚ ንሪኦ ዝፀናሕና፣ ሕጂ እንታይ ኢና ክንርኢ ፀኒሕና? እንታይ እዩ ዳቪንቺ ሪዞልቭ ንዝብል ሕቶታት ክንምልስ ፀኒሕና። ኣብ ዝሓለፈ ግዜ ርኢናዮ ነርና ማለት እዩ። What's DaVinci Resolve? DaVinci Resolve is a professional video editing software made by Blackmagic Design ማለት እዩ። ስለዚ ዳቪንቺ ሪዞልቭ ንምንታይ ክጠቕመና ንዝብል ከዓኒ ንዩቲዩብ ቪድዮ ክንሰርሐሉ ንኽእል ኢና። ሙቪ ወይ ቲቪ ሾው፣ ሚውዚክ ቪድዮ፣ ሶሻል ሚድያ ኮንተንትስ ማለት እዩ። እዚ ሶፍትዌር እዚ ኦል ኢን ዋን ተባሂሉ ዝፅዋዕ ማለት እዩ። ኦል ኢን ዋን ሶፍትዌር ማለት which is እዞም ንሪኦም ዘለና የጠቓልል ማለት እዩ። ኤዲቲንግ፣ ከለር፣ ፊውዥን፣ ፌርላይት፣ ደሊቨሪ ዝበሃሉ ትሪእዎም ዘለኹም ነዚኦም የጠቓልል ማለት እዩ። ስለ ዝኾነ ከዓኒ እንታይ ኢሎም ፅውዕዎ? ኦል ኢን ዋን ኢሎም ፅውዕዎ። ብድሕሪኡ እንታይ ክንርኢ ኢና? እቲ ሲስተም ሪኳየርመንት ክንርኢ ኢና ማለት እዩ። እንታይ እንታይ ከም ዘድልየና ማለት እዩ። እቲ ኦፕሬቲንግ ሲስተም ከምዚ ንሪኦ ዘለና ኣብ ምንታይ ኦፕሬቲንግ ሲስተም ይሰርሕ ዳቪንቺ ሪዞልቭ ንዝብል ሕቶ ኣብ ዊንዶው ይሰርሕ። ዊንዶውስ ካብ ዊንዶው 7 ንላዕሊ ዘለዋ ማለት እዩ። ግን እቲ ሚኒመም ሬኮመንድ ሰትኣፕ እዩ ዝብለና ዘሎ። እቲ እሱ ዝሓቶ ሬኮመንዴሽን እንታይ ምዃኑ ዊንዶው 10፣ ማክ ኦኤስ፣ ሊነክስ ዝበሃል ማለት እዩ። እቲ ሚኒማም ሪኳየርመንት ናይ ሜሞሪ ራም ከዓኒ እንታይ እዩ ዘድልየና? 8 GB ወይ 8 ጊጋባይት። እቲ ሬኮመንድድ ግን 16 ጊጋባይት እዩ። ጽቡቅ ጌራ እታ ኮምፒውተር ፕሮሰስ ንክትገብሮ ማለት እዩ። ካልእ እቲ CPU ወይ እቲ እንታይ ኢና ንብሎ፣ እቲ ቺፕሰት CPU ዝበሃል እንታይ የድልየና? ኮር i5 የድልየና ወይ ራይዘን 5 AMD ማለት እዩ። እዚ ራይዘን 5 ኦር ሃየር ተተረኺቡ ማለት እዩ። ሞር ተመራጺ ይኾን ማለት እዩ። GPU እቲ ግራፊክስ ካርድ፣ ዴዲኬትድ ግራፊክስ ካርድ ፕሪፈርድ ይብለና ኣሎ። ካልእ እዚ SSD እቲ እሱ ክስታይ ዝገብሮ እዩ፣ ግን ባዕልና ኣብዚ ሰዓት እዚ ክስታይ ክንገብሮ ስለ ዘይንኽእል ናብ SSD እቲ ዘለዎን ስቶሬጅ ብኡ ክንጥቀም ንኽእል ኢና። ግን እቲ እሶም ሬኮመንድ ዝገብርዎ ግን SSD ካርድ እዩ። ካልእ ኣብ ዝሓለፈ ግዜ ዘይረኣኹኹም፣ እንድሕር ኮምፒውተርኩም ስሎ እንድሕር ኮይና፣ ፕሮክሲ ክትጥቀሙ ትኽእሉ ኢኹም። ፕሮክሲ ሚድያ ዝብል ኣሎ። እቲ ፕሮክሲ ሚድያ እንታይ ምዃኑ ኣብዛ ቪድዮ ኢንክሉድ ክገብሮ እየ ሎማዓንቲ። ኤዲት ክገብራ ምስ እንደሊ ኩሉ ግዜ እንታይ ክንገብር ኣለና? ነዚ ፕሮክሲ ዝበሃል ክንቀይሮ ኣለና። ነዚ which is እቲ ቪድዮ ከም ዘለዎ ኮይኑ ግን ብፕሮክሲ ንቕይሮ፣ which is ንሳ ክስታይ ከም ትገብሮ ማለት እዩ። ከርእየኩም እየ ሕጂ ንሱ። መጀመርታ ኣብዚ ፕሌይባክ ብምኻድ እዚኣ ትሪእዋ ዘለኹም ፕሮክሲ ትብል ዘላ ብምሉእ እንታይ ንገብሮ? ፕሪፈር ፕሮክሲ ንብሎ ማለት እዩ። ኢንስተድ ኦፍ ፕሪፈር ካሜራ ኦሪጂናል ዝብል ዘሎ እቲ ቪድዮ እንድሕር ሃይ ሪዞሉሽን ወይ ብዙሕ ኮዳክ ቪድዮ እንድሕር ኣሎ ቁሩብ ነታ ኮምፒውተር ክኸብዳ ስለ ዝኽእል እንታይ ክንገብር ኢና? ፕሮክሲ ንብላ ማለት እዩ። ስለዚ ፕሮክሲ ገይራቶላ ማለት እዩ። ኣቐዲማ ኣብቲ ቲዮሪ ሓቢረኩም ነይረ ማለት እዩ። ስለዚ እቲ ፕሮክሲ ኣበይ ንኸይድ ማለት እዩ? ኣብ ፕሌይባክ እንድሕር ከይድና ፕሮክሲ ሃንድሊንግ ዝብል ንሪኦ ኣለና። ነዛ ፕሮክሲ ንፃጣ ማለት እዩ። ሽዑ ደሓር ምናልባት ከነውፅኦ ከለና ዋይ ፕሮክሲ ድዩ ክኸውን ዘለዎ ዋይ ገለመለ እንድሕር ኢልኩም እቶም ትስከፉ ሰባት፣ እንታይ ክትገብሩ ይከኣል እዩ? ኮንትሮል A ጌርና ኣለና። ስለዚ ንብምሉኡ ፕሮክሲ ጌራቶላ ትሪእዎ ኣለኹም፣ ምሽ? ፕሮክሲ ኮይኑ ኣሎ። ስለዚ እንታይ ክንገብር ንኽእል ኢና? ፕሪፈር ኦሪጂናል። እዚ ድሓር ኤክስፖርት ክንገብሮ ምስ ሓሰብና ክንርስዓ የብልናን። ኤክስፖርት ክንገብራ ከለና ቅድሚ ኤክስፖርት ምግባርና ነዚኣ ንፀቕጣ ማለት እዩ። ነዚኣ ምስ ፀቐጥና ካብዛ ፕሮክሲ ትፀንሕ ናብዚኣ ፕሪፈር HQ ንብላ ማለት እዩ። ብድሕሪኡ ናብዚ ብምኻድ ብምስቃጥ፣ ኣብዚ ሽም ብምፅሓፍ ዝኾነ ይኹን ኣሮን ፕሮጀክት ክብላ ክእል እየ። Then እዚኣ ከምቲ ኣቐድም ኣቢለ ዝነገርኩኹም፣ እዚኣ ክስታይ ክንገብራ ኢና። Then MP4፣ then ብድሕሪኡ H.264 ንገብራ። Then ናብዚ ኣድ ንብላ ማለት እዩ። ስለዚ እዚኣ ናበይ ክትከይድ ኣለዋ? ኣቐድም ኣቢለ ኣንተ ነጊረኩም ናብቲ ኣሮን ፕሮጀክት ዝብል ማለት እዩ። ድሕሪ ኣሮን ፕሮጀክት ክልተ ኣለና፣ ናብኡ ንሰዳ ማለት እዩ። ኦኬ። Then ኣብዚ መፅያ ስለ ዘላ ሽዑ ካልእ እዚኣ ከይትርስዕዋ ኣብዚ ደስ ዝብለና ክንፅሕፍ ንኽእል ኢና። AP ኢለዮ ኣለኹ ኣነ፣ ኣሮን ፕሮጀክት ኢለዮ ኣለኹ። Then ብምኻድ ሽዑ እቲ ኩሉ ዝሰራሕናዮ ቪድዮ ማለት እዩ ኤዲት ንብሎ ማለት እዩ፣ ሬንደር ንብላ፣ then ሬንደር ይኸውን ማለት እዩ። ስለዚ ነዚ ይመስል እቲ ዝፀንሐኒ ቪድዮ ማለት እዩ። ስለዚ እቲ ኢንስቶል ስቴፕ ባይ ስቴፕ ከርእየኩም እየ ንሎማዓንቲ፣ ምኽንያቱ ኣብ ገዛ ምስ ከድኩም ክትደግምዎ ስለ ዘለኩም። ካልእ ኩሉ እዚ ንሪኦ ዘለና ኣንደርስታንድ ኢንተርፌስ ዝብል ዘሎ ብምሉኡ ደሓር ኣብቲ ክስታይ ከርእየኩም እየ። ግን ኣብ ኩሉ ሕልፍ ሕልፍ ክብሎ ዳቪንቺ ሪዞልቭ ዩዘር ፔጅ ኣየናይ ምዃኑ እቶም ፔጅስ ኩሎም እንታይ እንታይ ተባሂሎም ዝፅውዑ ከርእየኩም እየ። ሜን ፔጅስ ኤክስፕሌንድ ይብለና ኣሎ። ሚድያ ፔጅ ኣለና፣ ኢምፖርት ቪድዮ፣ ፎቶ፣ ኦዲዮ እንገብረሉ ማለት እዩ። ካት ፔጅ ዝበሃል ከዓ ፋስት ኤዲቲንግ ወይ ሕፅር ዝበለ ንዩቲዩብ ዝኾን ወይ ንዝኾነ ሾርት ሾርት ዝደለና ቀልጢፍና ኤዲት ንገብረሉ ማለት እዩ። እዚ ማለት ግን ኩሉ እቲ ፕሮፌሽናል ኤዲቲንግ ኣየጠቓልልን እዩ። ካልእ እቲ ኤዲት ፔጅ ዝበሃል ግን ፉል ፕሮፌሽናል ኤዲት እቲ ታይምላይንና ዘለዎ ማለት እዩ። ፊዥን ከዓኒ ኢፌክት ኣኒሜት እንገብረሉ ፔጅ ክኸውን ከሎ፣ ከለር ግሬድ ግን ከለር ኮሬክሽን ወይ ግሬድ እንገብረሉ ማለት እዩ። ፌርላይት ኦዲዮ ኤዲቲንግ እንገብረሉ፣ ዴሊቨሪ መወዳእታ ማለት እዩ። እንታይ ማለት እዩ? ኤክስፖርት ቪድዮና እንገብረሉ ማለት እዩ። ስለዚ እቲ ሚድያ ፑል ከም ተረዳእናዮ ናይ ምንታይ እዩ? ፋይል ነእትወሉ ማለት እዩ። እቲ ታይምላይን ከዓ ዌር ዩ ኤዲት እትገብረሉ ማለት እዩ። እቲ ቪወር ከዓኒ እቲ which is እቲ ቅድሚ ዘሎ እቲ ቪድዮ ፕለይ እንገብረሉ ማለት እዩ። ኢንስፔክተር ኮንትሮል ደሓር ከርእየኩም እየ ንሱ ንገዛ ርእሱ። ፕሮጀክት ግን ኢንስፔክተር ከም ዘለና ክንፈልጥ ክንክእል ኣለና። እሱ እንታይ እዩ? ኮንትሮልስ ኤንድ ሴቲንግ እንገብረሉ ማለት እዩ፣ እቲ ቤዚክ ማለት እዩ። ካልእ ፕሮጀክት ሰትኣፕ ሴቲንግ እንታይ ክንገብር ኢና? መጀመርታ ክሬት ኒው ፕሮጀክት፣ then open DaVinci Resolve, click new project, name your project, click create, import setting to set first። እቲ ሪዞሉሽን ክንጥቀመሉ ዘለና ኻኒ እቲ ታይምላይን ሪዞሉሽን መእተዊ በዚ ክንጥቀም ኣለና ማለት እዩ። እዚ እንታይ እዩ ዘርእየና ዘሎ? ሆሪዞንታል ክኸውን ከሎ፣ which is ላንድስኬፕ ክኸውን ከሎ ማለት እዩ። እዚ ኸዓ እዚ ኣብዚኣ ዘላ ኻኒ እንድሕር ንዩቲዩብ ደሊና፣ ንሾርት ዩቲዩብ ደሊና ወይ ንበዓል ቲክቶክ እንድሕር ደሊና ኻኒ እዚ ትሪኦ ዘለኹም እዚኣ ቨርቲካል፣ ሆሪዞንታል ዘላ ቨርቲካል ንገብራ፣ ኣብዚ ኸዓኒ ንግልብጠን ማለት እዩ፣ ኦፖዚት ንገብረን ማለት እዩ። እንድሕር ክትርድዎ ተደልዩ ማለት እዩ። እዚኣ ትሪእዋ ዘለኹም ፉል HD ዘላ እንታይ ትጅምር? 1920 ዝረብሖ ብ1080 ዘላ ገልቢጥና 1080 ብ1920 ንገብራ፣ ኦፖዚት ንገብረን ማለት ንገልብጣ፣ ኣንጻር ንቕይረን፣ then እቲ ቪድዮ ባዕሉ ይገልበጥ ማለት እዩ። እቲ ፍሬም ሬት ናህና ማለት እዩ። እቲ ፍሬም ሬት ከዓኒ 24፣ 30፣ 60 ክኸውን ይኽእል እዩ። It doesn't matter። 25 ክኸውን ይኽእል እዩ። 24 ኣሎ፣ 50 ኣሎ፣ መዓት ፍሬምስ ኣሎ ኣብዚ ማእኸል። ስለዚ ብዝደለናዮ እቲ ቪድዮ ብዝተመልኦ ቦይና ኣብኡ ኢና ቤዝ ጌርና ንሰርሖ እቲ ታይምላይንና ማለት እዩ። በዛ ትሪእዋ ዘለኹምን በዛ ፍሬም ሬት ቤዝ ጌርና ንሰርሖ። ቪድዮ ፎርማት ንዩቲዩብ ክኸውን ይኽእል፣ ቲክቶክ ክኸውን ይኽእል፣ ኤክሰትራ። Why this matter ብለና ኣሎ። Change setting later can cause a problem. Always set before editing ይብለና ኣሎ ማለት እዩ። ኦኬ፣ ስለዚ ናብታ ኢንስቶል ኮይና ኣላ ኦልሬዲ እታ ዳቪንቺ ሪዞልቭ፣ ከምዚ ትሪእዋ ዘለኹም። ኦኬ፣ ሕጂ እዛ ዳቪንቺ ሪዞልቭ ኣብዚኣ ንህለትኩም። ነዛ ዳቪንቺ ሪዞልቭ እንታይ ኮይና ኣላ እንድሕር ኢልኩም ንሕጂ እዚኣ እታ ዳቪንቺ ሪዞልቭ ኤክስትራክት፣ ሶሪ፣ እንታይ ኮይና ኣላ? ኣብዚ ከርእየኩም ብዝተኻእለኒ። ኣበይ ደኣ ከይዳ ደኣ? ኦኬ፣ ኣብዚ ንሪኣ ኣለና ዳቪንቺ ሪዞልቭ ሸር ነይራ ኣላ። እታ which is እንታይ ኮይኑ ኣሎ? እዚ ክስታይ ዚፕ ኮይኑ ኣሎ። ዚፕ ፋይል ተባሂሉ ዝፅዋዕ ከርእየኩም እየ። ኣብ ፕሮፐርቲ፣ ኣብዚ ፕሮፐርቲ እንድሕር ርኢናዮ፣ እንታይ ይብለና ኣሎ? ትሪእዎ ኣለኹም ኣብዚ ኮምፕረስድ ዚፕ ፋይል ፎልደር ይብለና። ዚፕ ማለት ተዓፅዩ ኣሎ ማለት እዩ እቲ ፎልደር። ሕጂ ኣንዚፕ ክንገብሮ ተደሊና ከመይ ጌርና ኢና ኣንዚፕ ንገብሮ እንድሕር ኢልና ሽዑ ብዙሕ ግዜ ራይት ክሊክ ብምፅቃጥ ኦፕሽን ይህበና እዩ። ኣብዚኣ ትሪእዋ ዘለኹም ኤክስትራክት ኦል ዝብል ሓደ። እንድሕር ምናልባት ግን ኣድላይ ኣይኮነን እንድሕር ኢልና ወይ ብካልእ መንገዲ ኤክስትራክት ከይገበርና ብከመይ መንገዲ ክንረኽቦ ንኽእል ተኢልኩም ንሕጂ፣ ኦኬ፣ ዳብል ክሊክ ብምግባር ሜክ ሹር ዳብል ክሊክ ከም ዝገበርኩም ሽዑ እቲ ሪዛልት ኣብዚ ክህበና እዩ። ንግዜኡ እዚኣ ከፊትዋ ኣሎ። ናብኣ ዳብል ክሊክ እንድሕር ጌርና ሽዑ እንታይ ክገብራ እዩ ባዕሉ? እቲ ክስታይ ራን ክኸውን ማለት እዩ፣ ኤክስትራክት ክገብሮ ባዕሉ ማለት እዩ። ኣነ ስለ ዘለኒ ግን እንታይ ክገብር እዩ? ኣይ ክሰርሕን እዩ ናተይ፣ ምክንያቱ ኦልሬዲ ዳቪንቺ ሪዞልቭ ስለ ዘለኒ ማለት እዩ። ስለዚ ኣነ ከጥፍኣ እየ፣ ኣየድልየንን እዩ ዳቪንቺ ሪዞልቭ ኦልሬዲ ስለ ዘለኒ ከምዚ ዝበልኩኹም። ኦኬ፣ ስለዚ እምበኣር ዳቪንቺ ሪዞልቭ ስታርት ክገብሮ እየ ሕጂ። እዚ ናተይ ስቱዲዮ ቨርዥን ስለ ዝኾነ ገለገለ ኣድቫንቴጅስ ክህልዎ ይኽእል እዩ። እምበኣር ከምዚ ትሪእዎ ዘለኹም ሕጂ እቲ ዳቪንቺ ሪዞልቭ ተኸፊቱ ኣሎ ማለት እዩ። ስለዚ እንታይ ክንገብር ኢና? እዚኣ ትሪእዋ ዘለኹም ኩሉ ግዜ ከምዚኣ ክትፀንሐና ትኽእል እያ። ስለዚ ኣብዚኣ ዳብል ክሊክ ብምግባር እቲ ዘድልየና ከዓ ንብዚ ንኣብነት ኣነ ኣሮን ፕሮጀክት ኢለ ክፅሕፍ ይኽእል እየ። ድሓር እቲ ሎኬሽን ኣበይ እየ ዝደሊ? ኣብቲ ዲስክቶፕ ኩሉ ግዜ እታ ክፅሕፍ ኣለኒ። ኣሮን ዝብል ልክዕ ከምታ ዝደልያ ክፅሕፍ ክኽእል ኣለኒ። ሽዑ ኣብኡ ሴቭ ምስ ኮነ ማለት እዩ። ኣሮን ፕሮጀክት ዝበሃል ሓደ ፋይል ምስ ሰራሕኩ ኢለ ሓንቲ ፋይል ኣብዚኣ ሰርሕ ማለት እዩ። ሕጂ እዛ ፋይል እዚኣ ሰሌክት ገብራ ማለት እዩ። ስለዚ እቲ ቪድዮ ኩሉ ዝሰርሖ ናብኣ ከይድ ማለት እዩ። ክሬት ኢለ ኣለኹ። ሕጂ እንታይ ኢና ክሬት ጌርና ዘለና? ከምቲ ኣንተወይ ክነግረኩም ዝጸናሕኹ፣ ምናልባት ክደግመልኩም እየ። እንታይ ኢልና? ክሬት ኒው ፕሮጀክት ኢልና። ሕጂ ፕሮጀክት ክሬት ጌርና ኣለና ማለት እዩ። ስለዚ ዳቪንቺ ምስ ከፈትና ማለት እዩ። ስለዚ እቲ ፕሮጀክት ዝገበርናዮ እዚ ክኸውን ከሎ፣ ኔም ከዓ ኦልሬዲ ሂብናዮ ኣሮን ፕሮጀክት ዝብል። ስለዚ ናበይ ክንከይድ ኢና ሕጂ? ካልኣይ ግዜ ነቲ ታይምላይን ክንሰርሖ ኣለና። እዚ ትሪእዎ ዘለኹም ታይምላይን ማለት እዩ። እዚኣ ግድን ክንሰርሓ ኢና። እሳ እንታይ ኢና ክንገብር ዘለና እንድሕር ሪኢኹማ፣ ቅድም እንታይ ክንወቲ ኢና መሲልኩም? ኢምፖርት ዝብል ዘሎ ትሪእዎ ኣለኹም ኣብዚ ኢምፖርት ዝብለና። ስለዚ ቪድዮ ኢምፖርት ክንገብር ኢና ናብዚ። ካልእ ቅድሚኡ እንታይ ክንገብር ኢና? እቶም ፔጅስ ኩሎም ከርእየኩም እየ፣ ካልኣይ ግዜ ክትርእይዎም ስለ ዝደለኹ ማለት እዩ። እዚኦም ፔጅስ እዚኦም ማለት እዩ። የስ፣ ኣበይ ኣለዉ? የስ፣ እዚኦም ፕሮጀክት እዚኦም ኣብዚ ኣንደርስታንድ እቲ ሜን ፔጅ ዝብል ማለት እዩ። ኣብ ዳቪንቺ ሪዞልቭ ክንደይ ፔጅስ ኣለውና እንድሕር ርኢና፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ፔጅስ እዮም ዘለውና። ስለዚ እቲ ሜድያ ፔጅ ኣለና፣ ድሕሪኡ ካት ኣለና፣ ድሕሪኡ ታይምላይን ኣለና ወይ ኤዲት ይበሃል። ብድሕሪኡ ፊውዥን ዝበሃል ኣለና። ኣብዚ ከዓ ከለር ዝብል ወይ ከለር ኮሬክሽን ንብሎ። እዚ ከዓኒ ፌር ላይት ይበሃል ወይ ኦዲዮ ኮሬክሽን ወይ ኦዲዮ ኤዲት ንገብረሉ ማለት እዩ። ግን ብዙሕ ግዜ ብፌር ላይት ይፅዋዕ። ካልእ ደሊቨሪ ዝብል ኣብዚ ኣለና፣ which is ኤክስፖርት ንገብረሉ ፋይላትና ማለት እዩ። ሕጂ እታ ክንገብር ኢና እምበኣር፣ ናብዚኣ ኤዲት ብምኻድ ናብኣ ብምስቃጥ ፋይል ክንእቱ ኢና ቀዲምና። ካብታ ፋይል ከዓኒ ሽዑ እንታይ ክንሰርሕ ኢና? ሶሪ፣ ዘይነገርኩም ሓንቲ፣ ኩሉ ግዜ ክልተ ኣማራፂ ኣለና ፋይል ከመይ ጌርና ክንእቱ። ሓንቲ እዚኣ ማለት እዩ፣ ኣብታ ከርሰር ኣብዚኣ ኤዲት፣ ኣብዛ ኤዲት ምስ ፀቐጥና፣ ኣብዛ ትሪኣ ዘለና ኤዲት ምስ ፀቐጥና እዚ ዓይነት ኢንተርፌስ ዝህበና ማለት እዩ። ስለዚ እንታይ ይብለና? ኖ ክሊፕ ኢን ሚድያ ፑል ይብለና ኣሎ። እዚ እቲ ሚድያ ፑል ተባሂሉ ዝፅዋዕ ማለት እዩ። እዚ ወላ እንድሕር ኣብዚ ፀቒጥና ናይ ገዛ ርእሱ ሚድያ ፑል ኣለዎ። ትሪእዎ ኣለኹም ኣብዚ ሕጂ ሚድያ ፑል ዝብል ዘሎ። እንድሕር ኣብዚ ፀቒጥና ራይት ክሊክ እንድሕር ጌርናዮ ኣብዚ ሚድያ ፑል ናህና ኣብዚ ማስተር ማለት እዩ። እዚኣ ራይት ክሊክ ተጌርና እንታይ ክህበና እዩ? እዚ ኦፕሽን ክህበና እዩ። ምናልባት እውን ናብዚ ፋይል እንድሕር ከይድና ኢምፖርት ዝብል ኣብዚ ኣለና። ዘን ብድሕሪኡ ናብ ሚድያ እንድሕር ከይድና እዛ ቪድዮ ንእትዋ ማለት እዩ። ኖ ዱ ኖት ቼንጅ ኢለ ኣለኹ። ስለዚ ኣብዚ ታሕቲ እንታይ ክእቱ እዩ? እቲ ንደልዮ ዘለና ፋይል ክእትዎ እዩ ማለት እዩ። ሕጂ እንድሕር ሪኢኹሞ ኖርማሊ ከም እታ ቪድዮ ከም ትሪእዋ ዘለኹም ወላ ሓደ ተርእየካ ነገር ወላ ሓደ የለን። ግን ኣብዚ ናይ ኣብዛ ንእሽተይ እንድሕር ሪኢኹማ እንታይ ኣላታ ኣብዚኣ ማለት እዩ፣ ከምዚ ናይ ሙዚቃ ምልክት ኣላታ። በዛ ሓደ ከዓ ንእሽተይ ኣይ ትመስል ምልክት ኣላ። ኣብዛ ኣይ እንድሕር ፀቒጥና እንታይ ክብለና እዩ? እንድሕር ሪኢኹሞ ኣብዚ ታሕቲ ዲቴይል ኣለና፣ which is ሪዞሉሽን ናህና እቲ ክንገብሮ ዘለና ሪዞሉሽን ናይቲ ታይምላይን ይህበና ኣሎ እዚ ማለት እዩ። 1920 ዝረብሖ ብ1080፣ እቲ ፍሬም ሬት ከዓ 23:97 ይህበና ኣሎ ማለት። እዛ ሽዱሽተ ብዙሕ ኣይትገደሱላ ድሓን። 97 እንድሕር ኢልና ሽዱሽተ ብድሕሪኡ ስለ ዝመፅእ ርዱእ እዩ። እቲ ሶፍትዌር ፈልጦ እዩ። ስለዚ 23.97፣ እዚ 23.976 ማለት 24 ፍሬም ፐር ሰከንድ ተባሂሉ ይፅዋዕ። ሕጂ እንታይ ክንገብራ ኢና ነዚኣ? ብኣ ብምስቃጥ ኣብዚኣ ላዕሊ ክሬት ኒው ታይምላይን ዩዚንግ ዲ ክሊፕ ይብለና ኣሎ። ስለዚ እዚኣ ክትመፀና፣ እዛ ሴቲንግ እዚኣ ምስ መፀትና እንታይ ኢና ክንገብር ዘለና ማለት እዩ? ኩሉ ግዜ ኣብዚኣ ኣንቲክ ክንገብር ኣለና። ስለምንታይ? ነቲ ዓንተወይ ንብሎ ዝነበርና ሪዞሉሽን ከነዕርዮ ስለ ዘለና ወይ ሜክ ሹር ክንገብር ስለ ዘለና ሓደ፣ ካልኣይ እቲ ፍሬም ሬት እውን ክንዕርዮ ስለ ዘለና ማለት እዩ። ሕጂ ብዛ ትሪእዋ ዘለኹም እቲ ፍሬም ሬት ወላ ሓደ የለን። ክንዕርየሉ ንኽእል መገዲ ብዚ የለን። እንታይ ክንገብርና ግን ኣብዚ ሃይድ ኮይኑ ኣሎ። እዛ ዩዝ ፕሮጀክት ሴቲንግ ትብል ዘላ ኣንቲክ ንገብራ። ወይ ምናልባት ኣብዚኣ እውን ሓንቲ ኣላ፣ ዩዝ ሰሌክት ማርክ ኢን ኤንድ ኣውት ገለ ዝብል ዘሎ፣ እሱ ክንፀቕጦ የብልናን። ምክንያቱ እሱ ኣይኮነን። ነንብቦ፣ ዩዝ፣ ካልኣይ ግዜ ክንበልኩም፣ ዩዝ ሰሌክት ማርክ ኢን ኤንድ ኣውት። እዚ ኣይኮነን ዘድልየና ዘሎ። ፕሮጀክት ሴቲንግ ዘድልየና ዘሎ፣ ምክንያቱ እቲ ፍሬም ሬት ክንዕርዮ ስለ ዘለና፣ እቲ ብዓብዩ ከዓ እቲ ሪዞሉሽን እውን ክንዕርዮ ስለ ዘለና። ሕጂ እዚኣ ምስ ፀቐጥናያ እቲ ጀነራል ሂብና ኣሎ። እቲ ዓንተወይ ዝነበረ ከም እቲ ጀነራል፣ እዚ እቲ ጀነራል እዩ። ከም ትሪእዎ ዘለኹም ክሬት ኒው ታይምላይን ኢልና ኣሎ፣ ጀነራል እዚኣ። ንሕና ንደልዮ ዘለና ግን እቲ ፎርማት ኢና ክንዕርዮ ንደሊ ዘለና። ስለዚ ናብዛ ፎርማት ብምኻድ እቲ ታይምላይንና ንሪኦ ማለት እዩ። 1920 ከምቲ ኣብዚኣ ዝተባህልናዮ ማለት እዩ። ኣብዚኣ እንታይ ተባሂልና ነርና? ፍሬም ሬትኩም እንታይ ክኾን ኣለዎ ማለት እዩ? 1920 ብ1080። ኦኬ፣ ስለዚ 1920 ብ1080 HD። ምናልባት ካልእ ክኸውን ይኽእል እዩ። ኣብዚ ስክሮል ብምግባር ክትረኽብዎ ትደልዩ እንድሕር ደሊኹም ክትረኽብዎ ትኽእሉ ኢኹም ኣብዚ። ስለዚ ኣብዚኣ ንኸይድ ማለት እዩ። ካልእ ወላ እንድሕር ብርእስኹም ሒዝኩምዎ ኣብዚኣ 19 ትፅሕፉ ብ20 and 10 ብ80 ድሕር ፅሒፍኩም ፀገም የብሉን። ከም ድሌትኩም ብዙሕ ኦፕሽን ኣለኩም። ኦኬ፣ ሕጂ ካልእ ምናልባት ንቨርቲካል እንድሕር ደሊና፣ እዚ ሆሪዞንታል ኣሎ፣ ሕጂ ቨርቲካል እንድሕር ተደልዩ ብክልተ መገዲ ክንሰርሖ ንኽእል ኢና። 10 ብ80 ክንገብር ንኽእል ኢና። ኣብዚ እንድሕር ከምዚ ገዲፍናዮ፣ እዚ ሴቲንግ 1080 ብ1080፣ እቲ ቪድዮ ናህና እዚ ዘሎ ንሪኦ ዘለና ቪድዮ፣ እዛ ጓል ትሪእዋ ዘለኹም ሕጂ ላንድስኬፕ ተባሂሉ ይፅዋዕ፣ ሆሪዞንታል ማለት እዩ ላንድስኬፕ እዚ። ሕጂ ምናልባት ግን 10፣ እዚኣ ሕጂ ክንደይ እያ ማለት እዩ? ናብዚ ትሪእዎ ዘለኹም 1920፣ which is width ማለት እዩ። ሃይት ከኣ እዚ ንሪኦ ዘለና ሃይት ቁመት ከኣ እንታይ ይበሃል? 10 ብ80 ማለት እዩ። እንድሕር 1080 ብ1080 ጌርና እዚኣ ስኩዌር እያ ትኸውን። 1080 ንከምዚ፣ 1080 ንከምዚ፣ ዊድዝ 1080፣ ሃይት ከኣ 1080 ይኸውን ማለት እዩ። ንሕና ንደሊ ዘለና ግን እንታይ ኢና ንደሊ ዘለና? ኦፖዚት ናይቲ 1920፣ 10 ብ80፣ 19 ብ20 ንደሊ ኣለና። እንድሕር ከምዚ ጌርናዮ ከኣ እንታይ ክትህበና እያ ርኢኹማ? ቨርቲካል ዝኸውን፣ ንቨርቲካል ትህበና፣ which is ንበዓል ቲክቶክ ወላ ንገለ ማለት እዩ ክትህበና ትኽእል እያ። ወይ እውን ኣብዚ እንድሕር ፀቒጥና እቲ ቨርቲካል ሃፐን ይኸውን ከርእየኩም እየ። እዚ ቪድዮ ሕጂ እንታይ ክኸውን እዩ? ቨርቲካል ክኸውን እዩ ማለት እዩ። ሕጂ ናብ ኤዲቲንግ ንመፅእ። እቲ ቪድዮ ናህና ቨርቲካል ክኸውን እዩ ማለት እዩ። እቲ ሴቲንግ ናህና ቨርቲካል ይኸውን ማለት እዩ። ሕጂ ኮማንድ Z። ሕጂ እቲ ቀንዲ ብዛዕባኡ ኣይኮነን። እንታይ ደኣ ኢና ንደሊ ዘለና? ናብቲ ቤዚክ ከርእየኩም ዝደለኹ እንታይ እዩ? እቲ ንደልዮ 1980 ብ23 ኣብዚ ኣለና። 23 ኢኹም ሪኢኹማ ፀኒሕኩም፣ 23.97 እዚኣ ንገብራ፣ ልክዕ እቲ ንደልዮ ኮይኑ ኣሎ ማለት እዩ። ኦኬ፣ ክሬት ንብላ ማለት እዩ። ቅድሚኡ ግን ብዛዕባ እዚኣ ከርእየኩም እየ። እዚ እቲ ካት ዝብል እቲ ቤዚክ ዓንተወይ ኣብዚ ጠቒሰልኩም ነይረ። ምናልባት እንድሕር ኣስተውዒልኩም፣ እቲ ካት ዝበሃል እንታይ ከም ዝሰርሕ የዕሊልና ነርና። ኦኬ። ስለዚ እዚ ኣብዚ ንህለና እቲ ካት ዝብል ትሪእዎ ኣለኹም ኣብ ዘሎ፣ እዚ ካት ዝብል ዘሎ ኣብዚ ንሪኦ ኣለና። ካት ማለት ፋስት ኤዲቲንግ እዩ። ኦኬ። ስለዚ እዚኣ እታ ካት ትኸውን ዘላ ማለት እዩ። ኣብዛ ካት ሴቲንግ ኣሎ። ሕጂ እንታይ እዩ እቲ ካት? ምናልባት እዛ ጓል ከርእየኩም እየ፣ ዎክ ትገብር ኣላ። ኦኬ። ርእይዎ፣ ኣብዛ ላዕሊ ብምኻድ ንኹሉ ክስታይ ገብሮ ንኺድ። ኣብዚኣ እንድሕር ካት ክገብራ ደልየ፣ ከም ትሪእዎ ዘለኹም እንታይ ገብረ? ኣብዚኣ መቐስ ኣላትኒ፣ በዚ ጎኒ ትሪእዋ እንድሕር ኣለኹም፣ ነዛ መቐስ ጸቅጥ መሊሰ ናብ ኣብዚ ከዓኒ ኣብዚ ብክልተ ፊንገር ገይረ ቁሩብ ሙቭ ገብራ። ኣብዚኣ እንድሕር ደልያ ሽዑ መሊሰ ካት ገብር ማለት እዩ። ስለዚ እዚኣ ካት ኮይና ኣላ። እንታይ ገብራ? ባክስፔስ ጸቕጥ ኣቢለ ይኣልያ ማለት እዩ። ስለዚ እዚኣን እዚኣን በበይነን ኮይነን ኣለዋ ማለት እዩ። እንድሕር ሪኢኹመን ሕጂ ፕለይ እንድሕር ኢለ ጃምፕ ክትገብረ ሪኢኹማ ጃምፕ ገይራ ማለት እዩ። ሕጂ እዚ እቲ ቤዚክ ናይቲ ካት ዝበሃል ማለት እዩ። ኦኬ፣ ኮንትሮል Z ንብላ፣ ባክ ንበላ። ሽዑ እቲ ሜይን ከዓኒ እዚ እዩ ማለት እዩ። እዚ እቲ ሜይን ኤዲት መግበሪና ማለት እዩ። ከምዚ ንሪኦ ዘለና እዚ ሕጂ ኣብዚ ኣቲና ኤዲት ንገብር ማለት እዩ። ስለዚ እቲ ናይቲ ሎማዓንቲ ዝነበረ ቤዚክ ናይቲ ቪድዮ ኤዲቲንግ ሲስተም ማለት እዩ። ከመይ ጌርና ፕሮጀክት ንሰርሕ፣ ከመይ ጌርና ሴቲንግ ነስተኻኽል፣ እዞም ኩሎም ከርእየኩም ጸኒሐ ማለት እዩ። ስለዚ ነዚ ቪድዮን ነዚ ጽሑፍን ኣብቲ ክስታይ ክሰደልኩም እየ፣ ኣብ ዋትሳፕ ክሰደልኩም እየ። ካብኡ ባዕልኩም ኣብ ገዛኹም ፕራክቲስ ክትገብሩ ክሕግዘኩም ማለት እዩ። እምበኣር ምሳኹም ጸናሕ ሃሩን ዘመደ ካብ ኬብሮን ፒክቸርስን ከምኡ ካብ ብምትሕባር ኤርትራ ኮሚኒቲ ሊድስን ኣከባቢያን ዘተዳለወ ቪድዮ እዩ እዚ። ሰናይ መዓልቲ።